ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላምታና ይብጻሕኩም ኣብ ኩሉ ኩርናት ዓለም እትርከቡ ዝኸበርኩም ሰማዕቲ ሬድዮ ኤረና። ሎሚ ረቡዕ 15 ጥሪ 2020 እዩ። ናይ ሰዓት እዚ ፈነወና ይፍልም ኣሎ። ምክትታልኩም ብኽብሪ ንዕድም። ሽወደንን ፈረንሳን ካብ ሩዋንዳ ኤርትራውያን ዝርከብዎም 350 ሓተቲ ዕቑባ ከጣይሳ እየን። ሕቡራት ኢማራት ዓረብ ንወደብ ፖርት ሱዳን ንምውናን ጻዕርታት ተካይድ ከም ዘላ ተገሊጹ። ፈረንሳ ኣብ ኣፍሪቃ ዝርከብ ብዝሒ ሰራዊታ ከተዛይድ ምዃና ኣፍሊጣ። ሬድዮ ኤረና። ዜና ብዝርዝር። ሽወደንን ፈረንሳን ካብ ሊብያ ተመሊሶም ኣብ ሩዋንዳ መዓስከር ጋሾራ ዝርከቡ ኣማኢት ኤርትራውያን ስደተኛታትን ዜጋታት ካልኦት ሃገራት ኣፍሪቃን ከጣይሳ ቃል ከም ዝኣተዋ ወኪል ላዕለዋይ ኮሚሽን ስደተኛታት ሕቡራት ሃገራት ካብታ ሃገር ሎሪ ቬልከራን ሓቢራ። ንሳ ምስ ሳተርደይ ታይምስ ኣብ ዝገበረቶ ቃለ መጠይቕ፣ ድሕርቲ መንግስቲ ኖርወይ ኣስታት 600 ሓተቲ ዕቑባ ንምጥያስ መደብ ከም ዘለዎ ምግላጹ፣ ሽወደንን ፈረንሳን እውን ተመሳሳሊ ድሌት ከም ዘለወን ምርግጋጸን ጠቒሳ። ሽወደን 200 ሓተቲ ዕቑባ ከተጣይስ ምዃና ክትሕብር እንከላ፣ ፈረንሳ ብወገና 150 ሓተቲ ዕቑባ ካብቲ ግዜያዊ መጽንሒ ክትወስድ እያ። ኣብ ሩዋንዳ ግዜያዊ መዓስከር ጋሾራ ኣብ ሊብያ ካብ ዘሎ ሕማቕ ኩነታት ዝተመልሱ መብዛሕቶም ኤርትራውያን ዝርከብዎም ልዕሊ 300 ሓተቲ ዕቑባ ኣለዉ። ኣስታት 100 ካብኣቶም ብዘይ ኣላይ ዝመጹ ትሕቲ ዕድመ ቆልዑ እዮም። ኣብ ሊብያ ኣብ ሕማቕ ኩነታት ዝርከቡ ተወሰኽቲ ኣማኢት ሓተቲ ዕቑባ ናብ ሩዋንዳ ንምስጋሮም መደብ ከም ዘሎ እዩ ዝግለጽ። ሕቡራት ኢማራት ዓረብ ንወደብ ፖርት ሱዳን ብክራይ ንምውናኑ ጻዕርታት ተካይድ ከም ዘላ ዲፕሎማስያን ምንጭታት ኣቃሊዖም። እታ ሃገር ብዱባይ ብዝውነን ትካል ዲፒ ወርልድ ኣቢላ ንወደብ ፖርት ሱዳን ንምምሕዳሩ ብኣሜሪካን ካልኦት መሻርኽትን ኣብ ልዕሊ እታ ብቁጠባ ተሃስያ ዘላ ሱዳን ጸቕጢ ትገብር ከም ዘላ እቶም ምንጭታት ኣመልኪቶም። ሕቡራት ኢማራት ዓረብ ቁጠባ ሱዳን ንምብርባር ኣስታት ፍርቂ ቢልዮን ዶላር ኣብ ሃገራዊ ባንክ ሱዳን ምቕማጣ ዝዝከር እዩ። ብተወሳኺ ኣብ ሱዳን ንዘሎ ቁጠባዊ ኩነታት ንምግምጋምን ክግበር ብዛዕባ ዝኽእል ተወሳኺ ምትሕግጋዝን ብዝምልከት ንምዝርራብ ብሚኒስተር ዴታ ጉዳያት ወጻኢ ኣንዋር ጋርጋሽ ዝምራሕ ልኡኽ ሕቡራት ኢማራት ዓረብ ኣብ ካርቱም ናይ ክልተ መዓልታት ምብጻሕ የካይድ ኣሎ። ዲፒ ወርልድ ናይ ዱባይ ንወደብ ጅቡቲ ን20 ዓመታት ንምምሕዳሩ ኣቐዲሙ ዝኸተሞ ስምምዕ ምስ መንግስቲ ሃገር ክረዳዳእ ብዘይምኽኣሉ ተሰሪዙ እዩ። ሕቡራት ኢማራት ዓረብ ንወደብ በርበራ ብክራይ ንምውናን እውን ምስ መንግስቲ ርእሰ ምምሕዳር ሶማሊላንድ ስምምዕ ምኽታማ ኣይርሳዕን። እታ ሃገር ኣብ ዞባ ቀርኒ ኣፍሪቃ ንዝርከባ ወደባት ኣብ ትሕቲ ዓብላልነታ ንምእታው ትሰርሕ ከም ዘላ ብተደጋጋሚ ክጥቀስ ጸኒሑ እዩ። ፈረንሳ ኣብ ኣፍሪቃ ዝርከብ ብዝሒ ሰራዊታ ከተዛይድ ምዃና ፕረዚደንት ኢማኑኤል ማክሮን ኣፍሊጡ። እቲ ፕረዚደንት ኣብ ቅናት ሳሕለ ሰሃራ ተዋፊሩ ዝርከብ ኣስታት 5,000 ሰራዊት ሃገሩ ተወሳኺ ብዝሒ ከዋፍረሉ ምዃኑ ዝገለጸ ምስ ሓሙሽተ መራሕቲ ሃገራት እቲ ዞባ ኣብ ዝገበሮ ዋዕላ እዩ። መራሕቲ ቻድ፣ ኒጀር፣ ሞሪታንያ፣ ማሊን ቡርኪና ፋሶን ምስ ፕረዚደንት ፈረንሳ ብሶኒ 13 ጥሪ ኣብ ከተማ ፖ ኣብ ዝገበርዎ ርክብ፣ ኣብ ቅናት ሳሕለ ሰሃራ ንዝረአ ዘሎ ምስፍሕፋሕ ሽበራውያን ጉጅለታት ንምግታእ ሓባራዊ ወተሃደራዊ ምትሕግጋዝ ከም ዘድሊ ተረዳዲኦም። ፈረንሳ ነፈርቲ ኲናት፣ ሄሊኮፕተራትን ድሩዓትን ዝዓጠቐ ብባርካን ዝፍለጥ ኣስታት 5,000 ብዝሒ ዘለዎ ሰራዊት ካብ 2012 ኣብቲ ዞባ ኣዋፊራ ትርከብ። ኣብዚ እዋን እዚ ድማ ልዕሊ 200 ተወሰኽቲ ወተሃደራትን ወተሃደራዊ ንዋትን ከተዋፍር ምዃና ኣረጋጊጻ ኣላ። መንግስቲ ፈረንሳ ኣብ ልዕሊ እዞም ኣብ ቅናት ሳሕለ ሰሃራ ዝንቀሳቐሱ ዕጡቓት ጽልዋ ከም ዘለዎ ንዝጠቕሶ ኣልሸባብ ናይ ሶማል ብዝምልከት እውን ምስ ሰበ ስልጣን እታ ሃገር ምስጢራዊ ርክባት የካይድ ከም ዘሎ ምንጭታት የቃልዑ። ፈረንሳ ኣብ ኣፍሪቃ ዝርከብ ብዝሒ ሰራዊታ ክትውስኸሉ ምዃና ትገልጽ ዘላ፣ ኣሜሪካ ኣብዛ ኣህጉር ዝርከብ ወተሃደራዊ ሓይላ ከተጉድል ምዃና ኣብ እትእንፍተሉ ዘላ እዋን እዩ። ብዘይካቲ ኣብ ጅቡቲ ብቐዋምነት ዓስኪሩ ዝርከብ ሰራዊት ፈረንሳ፣ ኣብ ሃገራት ሰሜንን ምዕራብን ኣፍሪቃ ንፍሉይ ተልእኾታት ዝወፈረ ሰራዊት ከም ዘለዋ እውን ይፍለጥ። ኣብ ልዕሊ እዚ ኣብ ስልጠና ዘተኮረ ፍሉይ ሰራዊት ፈረንሳ ኣብ ኢትዮጵያ እውን ተዋፊሩ ይርከብ። ዜና ኣብዚ ይፍጸም። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዳግማይ ሰላምታና ተቐበሉ ዝኸበርኩም ሰማዕትና። ቀጺሉ ዝቐርብ መደብና ብሰናይ ዘርአ ተወልደ ዝዳሎ መደብ ዓለም ከመይ ኣሎ ክኸውን። ሰናይ ምክትታል። هذه إذاعة إرينا. هنا إذاعة إرينا الدولية. ኬንያ። ኣብዚ ሕጂ እዋን ኣልሸባብ ኣብ ውሽጢ ሶማል ቀታሊ መጥቃዕትታቱ መሊሱ ክሓይል ይረአ ኣሎ። እዚ ነገር እዚ ኣብ ቦትኡ ከሎ ኸኣ ኣብዚ ቅንያት እዚ፣ እዚ ጉጅለ እዚ ገይርዎ ዘይተባህለ እቲ ጥርጣረ ግን ናብ ኣልሸባብ ዝዘጠጠ ኣብ ዶብ ኬንያ ንመምሃራን ዒላማ ዝገበረ ሓደጋታት መጥቃዕቲ ወሪዱ ክበሃል ተሰሚዑዮ። ኬንያ ምስ መንግስቲ ሶማል ምድንጋጽን ምድግጋፍን ካብ ትጅምር ተደጋጋሚ ማህረምቲ ኣልሸባብ ኣይተፈልያን ጸኒሑ። ሊብያ። ሊብያ ኣብ ዘይርጉእን ህውከት ዝመልኦን ሃዋህው ትነብር ዘላ ሃገር እያ። ተቓወምቲ ሓይልታትን መሰጋገሪ መልክዕ ዘለዎ መንግስትን ኣብ ቀጻሊ ርጽምን ሞትን ምትህልላኽን ኣትዮም ነታ ሃገር ከም ዘይሓልፍ ሓሚሶማ እዮም። ኣብዚ ሕጂ እዋን ግን ህዝቢ ዕድል እንተገበረ ይፍለጥን ገለ ተበግሶታት ዘተ ሰላም ንምክያድ ክልቲኣቶም ወገናት ናብ ሩስያ ገጾም ኣቢሎም ቀንዮም ኣለዉ። ቱርክን ጀርመንን እውን በብውልቀን ዘይኮነስ ኣብ ሊብያ እንታይ ኢና ክንገብር ዘለና ኣብ ዝብል ሓሳብ ብሓባር ይሓስባን ነቶም ወገናት ከቀራርባ መደባት ይሰርዓን ከም ዘለዋ ይንገር ኣሎ። ህዝቢ ሊብያ ዕድል ይግበር ክበሃል ዝከኣል እኳ እንተኾነ፣ ዕድል ህዝቢ ሊብያ ግን ኣብ ቀረባ ዘላ ኣይትመስልን። ዒራቕ። ሃገራዊ ብቕዓቱ ዘይዕቅብ ህዝቢ ይበርስ፣ ኣብ መወዳእታ ኸኣ ይጸንት። ከምዚ ሓደ ውልቀ ሰብ ክሰርሕ፣ ሰሪሑ ኸኣ እንጌራ ክረክብን ነፍሱ ኣደልዲሉ ክጓዓዝን ዝኽእል፣ ከምኡ ህዝብታትን ሃገራትን ከም ህዝብን ሃገርን ዝጎይሉን ዝረጋርገሉን፣ ከምኡ ብምግባሮም ከኣ ዝድልድሉሉን ነበርቲ ኮይኖም ዝቕጽሉሉን ሃዋህው ክህልዎም ኣለዎ። ከምዚ ሓደ ሰብ ክብሩን ጀማሉን ሓልዩ ናብ ኣውራ ዕላማታት ህይወቱ ድፍእ ዝብል፣ ህዝብታትን ሃገራትን ከኣ ክብሮምን ልኡላውነቶምን ሓልዮም ናብ ኣውራ ዘቤታዊ ጉዳያቶም ብምትኳር ንዜጋታቶም ዝበቅዕ ህይወት ክፈጥሩ ብዘሎ ዓቕሞም ክሰርሑ ይግባእ። ከምዚ ሓደ ሰብ ንኽፉኣትን ሓደገኛታትን ሰባት ርሕቕ ኢሉን ተጠንቂቑን ዝሕዞም፣ ህዝብታትን ሃገራትን እውን ንኻልኦት ከምኣቶም ህዝብታት ብኽብርን ሓድሕዳዊ ረብሓታትን ብዘዕዝዝ መንገዲ እናተራኸቡ፣ ሓድሕድ ንግዳዊ ንጥፈታቶም እናሰሰኑን ነቶም ንጥፍኣቶም ዝግስግሱ ግን ብእዋኑ ከለልዩን ከሎ ጌና ክርሕቅዎምን ከርሕቅዎምን ኣለዎም። ከምዚ ሓደ ሰብ ብውሕዱ ነዘን ሰለስተ ቀዲመን ተጠቒሰን ዘለዋ ብግብሪ እንተተግቢርወን ዝስስን፣ ዝዛመድ፣ ዝፈሪ፣ ዝወልድ፣ ቀጻልነት ዘርኡ ኸኣ ዘውሕስ፣ ህዝብታትን ሃገራትን እውን ነዘን ተባሂለን ዘለዋ ሰለስተ ነገራት ብዝግባእ ከሰላስሉ እንተኽኢሎም፣ ዘተኣማምን ባይታ ሒዞም፣ ሓንሳብ ዝተሰረተ ጽኑዕ መሰረት ነኺሶም፣ ናብ መወዳእታ ዘይብሉ ምዕባለ መመሊሱ ዝቕጭን ዘተኣማምን ምትኽኻእ ወለዶ ክኣትዉ ይኽእሉ እዮም። ሃገራዊ ብቕዓቶም ኣጥፊኦም ካብ ዘለዉ ህዝብታት ሓደ ህዝቢ ዒራቕ እዩ። እዚ ህዝቢ እዚ ኣብ ንውሕ ዝበለ ዓመታት ከም ህዝቢ ዋንነት ሃገሩ ኣሕሊፉ ብምሃብ ኣብ ፍጹም ድኻም ኣትዩ። ሱኒ፣ ሽዓ፣ ኩርድዶ ገለዶ ክብል ከኣ መዓት ፈቓቓት ፈጢሩ። ኣብ ፍጹም ምሕረት ሓደ ሰብ ወዲቑ እውን ብገዛእ ሃገሩን ጸጋታቱን ኣብ ህዝባውን ሃገራውን ውሳኔታቱ ጋን ተሰሪሑን ኣብ ገዛእ ጉዳያቱ ጓና ኮይኑን። እዚ እቲ ቀዳማይ ወጽዓ እዩ። ካልኣይ ወጽዓ ምስ ተወጻዕካን ወደቕካን ትቖርርን መስሓቕ ዓዲ ሃገር ትኸውንን። ተበለጽቲ ኸኣ ነተን ተሪፈናኻ ዘለዋ ገፊፎም ክወስዱ ፈተውቲ መሲሎም ይመጹኻ። ኣብ ከምዚ ነጥቢ ዘሎ ተመክሮ ህዝብታትን ሃገራትን እውን ዝተፈለየ ኣይኮነን። ንዒራቕ ከኣ ከምዚ ዝዓይነቱ ኩነታት እዩ ገጢምዋ። ድሮ ቦኽቢኻን ሰራውር ክፍኣት ኣትይዋን ስለ ዝነበረት፣ እቲ ባዕላ ብገዛእ ሃገራዊ ብቕዓታ ክትኣልዮ ዝነበራ ሳዳም ሑሴን ብኢድ ተበለጽቲ ምስ ተኣልየ፣ ኣሎ ዝበሃል ባህርያዊ ጸጋታታ፣ ብፍላይ ከኣ ነዳዲኣ፣ ብዘጉህያን መዓንጣ ከብዳ ብዘሕርራን ናይቶም ንሓልዮትኪ ኢና መጺናኪ ዝበልዋ ሓይልታት ኮይኑ። እቲ ኣነ ዝብል ቢትቢቶ ኣጸቢቑ ምስ ገፍሐ፣ ንምብልእቲ እታ ሃገር ምስ ወረራን ከኣ፣ ኣይሲስ ተፈጢርዋን ከም ሕሱም ኣሳቒዋን። ሕጂ እውን ሃገራዊ ብቕዓታ ናብ ዜሮን ትሕቲ ዜሮን ወሪዱ ብምንባሩ፣ ናይ ኣሜሪካ ዶ ናይ ኢራን ደገፍን ምትእትታውን ክትረክብ ተገዲዳ። ግዳ ዋላ እኳ ኣይሲስ እንተወጸላ፣ እቲ ዘይጠቅም ንእሽቶ ሩፍትኣ ካብ ናይ ደገ ሓይልታት እሞ ኸኣ ካብ ንሓድሕዶም ኣመና ዝጻልኡ ስለ ዝረኸበቶ ቀሲና ኣይቀሰነትን። ሕሉፍ ሓሊፎም ሕሰማ ከይኣኽላ ኸኣ መከራ ፈሲት ህልኻቶም ክገብርዋ ክደናደኑ ንርእዮም። ጭክን ኢላ ኪድለይ ኣሜሪካ፣ ረሓቕለይ ኢራን ክትብል ክትፍትን ከላ ኸኣ፣ ኣይሲስን መሰልቱን ግልብጥ ከይብልዋ ከብዳ ሓቒፋ ትነብር። እዛ ሃገር እዚኣ ኣብ ነብሳ ኣሚና ሃገራዊ ብቕዓታ ኣሰሲና ነይራ እንተትኸውን፣ ናይዚ ኹሉ መከራታት ግዳይ ኣይምኾነትን። ሳዳም ኣይደለየቶን ኣሜሪካ ክመጽእ። ኣይፋልክን ንስኽስ ኣብ ደንቤና ደኣ። ኣይሲስ ክፍጠር ሓሳብ ከይተበገሰ ድቑስ። ኢራን መሓዛ መሲላ ረብሓታታ ከተዕቢ ጽግዕግዕ። ደሓን ተገጢምክለኺ ምበለት ነይራ። እንታይ እሞ ቀሚሻ እንድዩ ሓጺሩ ድዩ ኢሉ ደራፋይ። ህዝቢ ዒራቕ ሃገራዊ ብቕዓቱ እንድዩ ንነዊሕ ግዜ ደኺሙን ሓጺሩን ጸኒሑ። ሃገራዊ ብቕዓቱ ዘይዕቅብ ህዝቢ ይበርስ፣ ኣብ መወዳእታ ኸኣ ይጸንት። ዝኸበርኩም ተኸታተልቲ ዓለም ከመይ ኣሎ? ንዒራቕ ዘለዋ ሕሰም ብጽቡቕ ስእሊ ክንርኢ ምእንቲ እስከ ናብ ወርሒ ጥሪ 2016 ንመለስ። ኣስታት 19,000 ሰላማውያን ዒራቓውያን ኣብቲ ኣንጻር ኣይሲስ ዝተኻየደ ኲናት ሞይቶም። ብልክዕ ቁጽሪ 18,800 ሰላማውያን ዝቐዘፈ ህውከት፣ ካልኦት 36,000 ግዳይ መቑሰልቲ ከም ዝገበሮም ተፈጢሩ። ካልኦት 36,000 ግዳይ መቑሰልቲ ከም ዝገበሮም ተፈሊጡ። እቲ ጸብጻብ ምስ ግዳያት ካብ ሞት ዝደሓኑን መሰኻክርን ቃለ መጠይቕ ኣካይዱ ሙሉእ ኮይኑ ቀሪቡ። ራቪና ሻምዳሳኒ ኣብ ውድብ ሕቡራት ሃገራት ኣፈኛ መሰላት ሰብ እያ። ብመሰረት ንሳ ዝሃበቶ ሓሳብ ከኣ፣ እቲ ቀሪቡ ዘሎ ቁጽሪ ነቲ ኣብ ዒራቕ ዘሎ ኩነታት ከም ዘለዎ ዝውክል ኣይኮነን። እቲ ክሳብ ሕጂ ቀሪቡ ዘሎ ጸብጻብ ናይቶም ብቐጥታ ብጎነጽ ዝተቐትሉ ሰባት ጥራይ እዩ። እቶም ብስእነት መግቢ፣ ማይን መድሃኒትን ህይወቶም ዝሰኣኑ እንተዝውሰኽዎ፣ እቲ ቁጽሪ ኣመና ዓቢ ክኸውን ከም ዝኽእል ይፍለጥ። ናይዚ ኩሉ ሞትን ሓደጋን ሓላፍነት ዝስከም ኣይሲስ ምዃኑ ተዓዘብቲ ሕቡራት ሃገራት ይገልጹ። ብመሰረት ንሳቶም ዝህብዎ ሓበሬታ ኸኣ፣ ብዙሓት ካብ ግዳያት ንግዝኣት ኣይሲስ ተቃወሙ እዮም። ግዳያት ሰላማውያን ሰራሕተኛታት መንግስቲ፣ ሓካይም፣ ጠበቓታት፣ ጋዜጠኛታት፣ ዓበይቲ ዓድን መራሕቲ ሃይማኖትን ዘጠቓለሉ እዮም። ብዘይካዚ፣ ደቂ ኣንስትዮን ቆልዑን ንጾታዊ ዓመጽን ባርነት ጾታን ይቃልዓ ከም ዘለዋ ይፍለጥ። እዚ ከይኣክል፣ ብኣይሲስ ዝቖማ ኣብያተ ፍርዲ ንንጹሃት ብዓመጽ እናፈረዳ፣ ብዳርባ እምንን መቑረጽትን ከም ዝገፍዓን ከም ዝቐትላን ይግለጽ። ኣብ ቅድሚ ህዝቢ ዝግበር ቅትለት እውን ኣሎ። እቲ በደል ብመንገዲ ምቕታል ብጥይት፣ ምስያፍ ብኻራ፣ ምንዳድ ብሓዊ፣ ንኻብ ርሻናት ሰንዲኻ ብምድርባይ ምቕታል እዩ ተፈጺሙ። ውድብ ሕቡራት ሃገራት እዚ በደላት እዚ ከም ገበናት ኲናትን ገበናት ኣንጻር ሰብኣውነትን ከም ዝውሰድ ይገልጽ። ንብሄራትን ንኡስ ዝቑጽረን ሃይማኖታት ዒላማ ዝገብር ገበን ክኹነን ጥራይ ከም ዘለዎ እውን የተሓሳስብ። እቲ ዝገርም፣ እቶም ሰላማውያን ሰባት ብኽልቲኡ ሸነኽ ይጽፍዑ ምህላዎም እዩ። ሓይልታት መንግስቲ እውን ኣንጻር መሰላት ሰብ ገበናት ከም ዝፈጸሙ ሕቡራት ሃገራት ካብ ምግላጽ ኣይተቖጠበን። ልክዕ ከም ናይ ኣይሲስ፣ ሓይልታት መንግስቲ እውን ዘይሕጋዊ ቅትለትን ዓመጽን ኣካይዶም እዮም። ሰባት ኣብ ዘይወዓልዎ ሓንሳብ ምስ መንግስቲ፣ ሓንሳብ ምስ ኣይሲስ ወጊንኩም እናተባህሉ ግዳያት ሞትን ከበድቲ ሓደጋታትን ኮይኖም ምርኣዩ ኣዝዩ ዘሕዝን እዩ። ሃገራዊ ብቕዓቱ ዘይዕቅብ ህዝቢ ይበርስ፣ ኣብ መወዳእትኡ ኸኣ ይጸንት። ሱዳን። ሱዳን ድሕሪ ውድቀት ገና ኣብ መሰጋገሪ ግዜ እኳ እንተላ፣ ገለ ማሕበራዊ ጽገናታት ክትገብር ግን ትረኣያ። እታ ሃገር ካብ ብጽኑዕ ብሃይማኖት ዝቕየድ መንገድታት ህይወት ናብ ተዛማዲ ሓርነታት ትሰጋገር ከም ዘላ እውን ይንገር እዩ። ኢልሃም ቦላቶን ሓንቲ ካብ ዜጋታት ሰሜን ሱዳን እያ። ኣሕዋት ኣለውዋ። ኩዕሶ እግሪ ኸኣ ይጻወቱ እዮም። ከምዚ ነገር እዚ ገይሩ ዘቕንኣ ነገር ኣይነበረን። ኢልሃም ዕድሚኣ ሙሉእ ኩዕሶ እግሪ ክትጻወት ብሂጋ፣ ኩሉ መዓጹ ግን ተረጊጡ መሕለፊ ስኢና ነይራ። ኣብ ሱዳን ኣብ ግዜ ስርዓት ዑመር ሓሰን ኣልበሽር፣ ደቂ ኣንስትዮ ኩዕሶ እግሪ ክጻወታስ ይትረፍ፣ ማልያታት ኩዕሶ እግሪ ክለብሳ እውን ይፍቀድ ኣይነበረን። ማልያ ኩዕሶ እግሪ ወድያ ዝተረኽበት ግዳይ መግረፍትን ማእሰርትን እያ ትኸውን ነይራ። ኣብዚ ዓለም እዚ ከም ኩዕሶ እግሪ ምጽዋት ገይሩ ዘፍቅሮ ነገር የብለይን። ስለዚ ኸኣ እጻወት ሕደጉን ኢላ ንስድራኣ ከም ዝሓተተት ባዕላ ኢልሃም ባላቶን ትዛረብ። ንሳን ገለ ከምኣ ዝኣመሰላ ካልኦት ደቂ ኣንስትዮን ገለ ንኣሽቱ ፍቓዳት ወለደን ረኺበን ንዓመታት ብምስጢር ክጻወታ ኸኣ ደፊረን ነይረን። ሎሚ ግን እቲ ዘፍርሕ ነገር ተቐንጢጡ፣ ብወግዒ ኣብ ቅድሚ ብዙሓት ተዓዘብቲ ደቂ ኣንስትዮ ኩዕሶ እግሪ ክጻወታ ዕድል ረኺበን ኣለዋ። ሓድሽ ሊግ ኩዕሶ እግሪ ቆይማ ጸወታታታ ከተሰላስል እውን ጀሚራ ኣላ። ሚኒስተር ስፖርት ሱዳን እውን ኣብዚ ሓድሽ መድረኽ ኮይኑ ንደቂ ኣንስትዮ ሃገሩ ኣብ ስፖርት ዝግባእ ናይ ተሳታፍነት ዕድል ዝኸፈተ ግዜን ቦታን ንሱ ባዕሉ ብኣካል ተዓዚብዎ። እዝን ካልእ ነዚ ዝመስል ምዕባለታት ሰሜን ሱዳን ክትርኢ ከለኻ፣ ሎሚ እታ ሃገር ካብቲ ን30 ዓመታት ብመሪሕነት ኣሕመድ ዑመር ሓሰን ኣልበሽር ብክሪ ተተግቢሩ ዝነበረ ኣካይዳ ሃይማኖት ወጺኣ ዝተለሳለሰ መንገዲ ጀሚራ ከም ዘላ ዘመስክር እዩ። ኣብ ወርሒ ሚያዝያ ናይ 2019 ካብ ስልጣኑ ዝተዓልወ በሽር ኣብ ብዙሕ ነገራት ዘይነኣድ ታሪኽ እዩ ዘለዎ። ኣብ ጉዳይ ደቂ ኣንስትዮ ዝነበሮ ኣድልዎ ኸኣ ዝገደደ። ኣብ ሰሜን ሱዳን እዚ ሓድሽ ለውጢ ምምጽኡ ንብዙሓት ዜጋታት እታ ሃገር ኣሐጒስዎም እዩ። እቲ ዘገርም ግን፣ እዚ ምዕባለ እዚ ዘየሐጎሶም ካልኦት ዜጋታት ከኣ ኣለዉ። ገለ ኣብ ሃይማኖት ትርር ዝበለ መርገጺ ዘለዎም ዓቃባውያን፣ ገና እዚ ናትና ኣጠማምታ ህይወት እዩ ቅኑዕ ኣብ ዝብል ሓሳብ እዮም ዘለዉ። ደቂ ኣንስትዮ ኩዕሶ እግሪ ክጻወታ ምፍቃድ ማለት፣ ሃይማኖትን ስነ ምግባራዊ ሕልናን ምቕታል ማለት እዩ። ሃይማኖትን ስነ ምግባራዊ ሕልናን ምቕታል ማለት እዩ ከኣ ይብሉ ብቁጥዐ። ቀላጽም ኣእጋር ዝተቐልዐ ጓል ኣንስተይቲ ኣብ ቅድሚ ደቂ ተባዕትዮ ኮይና ኮደብደብ ክትብልሲ እንታይ ይበሃል ኢሎም ከኣ ይሓቱ። ደንጺዎም ኩሉ ነገር። ሚኒስተር ስፖርትን መንእሰያትን ሱዳን ከምቲ ንሕና ንጓል ኣንስተይቲ ጌርና ንሪኣ ኣይኮነን ዝሪኣ። ከም ሓንቲ ካብ ሃይማኖታ ዝወጸትን መንገዲ ህይወት ዝቐየረትን ገይሩ ምሕሳቡ ብሕጊ ዘሰሓሕበናዩ ኸኣ ይውስኹ። እቶም ብኣብ ሱዳን ዝረአ ዘሎ ካብ ተሪር ወጺኡ ናብ ፎኪስ ህይወት ኣካይዳ መንግስቲ ዘይተሓጎሱ። ገለ ገለ ምንጭታት ከም ዝሕብርዎ፣ እቶም ኣብ ሃይማኖት ኣጸቢቖም ሰጢሞም ክኸዱ ዝደልዩ ዓቀብቲ ሱዳናውያን፣ መንግስቲ ንሱዳን ምድራዊት ክገብራ ወጢንዎ ዘሎ ተንኮላት ፈሊጥናዮ ዘለናን ከነፍሽሎ ዝተቐረብናሉን ጉዳይ እዩ ይብሉን ከተግብርዎ ኸኣ ይንቀሳቐሱ ኣለዉ። እቶም ዝያዳ ለውጢ ዝደልዩን በዚ ዝበጋገስ ዘሎ ሓደስቲ ለውጥታት ዝተሓጎሱን ግን፣ ንመንግስቲ ከም ጸላኢ ወሲድካ ብሃይማኖታዊ ስብከታት ከኣ ኣጥቂዕካ ዝግበር ዘሎ ዘመተ፣ ንደቂ ኣንስትዮ ከም ወትሩ ኣብ ባህልን ሃይማኖትን ኣሲርካ ከም ዝድቆሳ ንምግባርን እወታዊ ለውጥታት ሱዳን ንምትዕንቓፍን እዩ ዝብል እምነት ኣለዎም። ድሕሪ ደጊም ዓለም ኣልበሽር ንሓዋሩ ተደምሲሳያ ኸኣ ይውስኹ። ኣብ ግዜ ስርዓት ኣልበሽር በቲ ዝነበረ ተሪር ሕግታት፣ ድኻታት ዘይተማህሩን ንለውጢ ክብገሱ ዝኽእሉን ሰባት ዝያዳ ህሱያት ከም ዝነበሩ እዩ ዝፍለጥ። ሎሚ ግን ዕድል እዞም ግፉዓት ዝተቐየረ እዩ ዝመስል። ካልእስ ይትረፍ፣ ደቂ ኣንስትዮ እኳ ኩዕሶ ክጻወታን ሃይማኖተን ኣኽቢረን ክጽልያን፣ ዝኾነ ጸገም ከም ዘየምጽኣለን ክገልጻን፣ ብግብሪ ነቲ ሓድሽ ህይወት ክኸድኦን ክኢለን ኣለዋ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። እዚ ትከታተልዎ ዘለኹም ካብ ከተማ ፓሪስ ብቐጥታ ዝፍኖ ድምፂ ሬድዮ ኤረና እዩ። ንምዝኻሩ ቀንዲ ነጥብታት ዜና ከስማዕኩም። ሽወደንን ፈረንሳን ካብ ሊብያ ተመሊሶም ኣብ ሩዋንዳ መዓስከር ጋሾራ ዝርከቡ ኣማኢት ኤርትራውያን ስደተኛታትን ዜጋታት ካልኦት ሃገራት ኣፍሪቃን ከጣይሳ ቃል ከም ዝኣትዋ ወኪል ላዕለዋይ ኮሚሽን ስደተኛታት ሕቡራት ሃገራት ካብታ ሃገር ሓቢራ። ንሳ ምስ ሳተርደይ ታይምስ ኣብ ዝገበረቶ ቃለ መጠይቕ፣ ድሕሪ እቲ መንግስቲ ነርወይ ኣስታት 600 ሓተትቲ ዕቑባ ንምጥያስ መደብ ከም ዘለዎ ምግላጹ፣ ሽወደንን ፈረንሳን እውን ተመሳሳሊ ድሌት ከም ዘለወን ምርግጋጸን ጠቒሳ። ሽወደን 200 ሓተትቲ ዕቑባ፣ ፈረንሳ ድማ 150 ክወስዳ እየን። ሕቡራት ኢማራት ዓረብ ንወደብ ፖርት ሱዳን ብክራይ ንምውናኑ ጻዕርታት ተካይድ ከም ዘላ ዲፕሎማስያን ምንጭታት ኣቃሊዖም። እታ ሃገር ብዱባይ ብዝውነን ትካል ዲፒ ወርልድ ኣቢላ ንወደብ ፖርት ሱዳን ንምምሕዳሩ ብኣሜሪካን ካልኦት መሻርኽትን ኣብ ልዕሊ እታ ብቁጠባ ተሃስያ ዘላ ሱዳን ጸቕጢ ትገብር ከም ዘላ እቶም ምንጭታት ኣመልኪቶም። ሕቡራት ኢማራት ዓረብ ቁጠባ ሱዳን ንምብርባር ኣስታት ፍርቂ ቢልዮን ዶላር ኣብ ሃገራዊ ባንክ ሱዳን ምቕማጣ ዝዝከር እዩ። ፈረንሳ ኣብ ኣፍሪቃ ዝርከብ ብዝሒ ሰራዊታ ከተዛይድ ምዃና ፕረዚደንት ኢማኑኤል ማክሮን ኣፍሊጡ። እቲ ፕረዚደንት ኣብ ቅነ ሳሕለ ሰሃራ ተዋፊሩ ዝርከብ ኣስታት 5,000 ሰራዊት ሃገሩ ተወሳኺ ብዝሒ ከዋፍረሉ ምዃኑ ዝገለጸ ምስ ሓሙሽተ መራሕቲ ሃገራት ዞባ ኣብ ዝገበሮ ዋዕላ እዩ። መራሕቲ ቻድ፣ ኒጀር፣ ሞሪታንያ፣ ማልን ቡርኪና ፋሶን ምስ ፕረዚደንት ፈረንሳ ብሶኒ 13 ጥሪ ኣብ ከተማ ፖ ኣብ ዝገበርዎ ርክብ፣ ኣብ ቅናት ሳሕለ ሰሃራ ንዝረአ ዘሎ ምስፍሕፋሕ ሽበራውያን ጉጅለታት ንምግትኡ ሓባራዊ ወተሃደራዊ ምትሕግጋዝ ከም ዘድሊ ተራድዮም። ፈረንሳ ነፈርቲ ኲናት፣ ሄሊኮፕተራትን ድሩዓትን ዝዓጠቐ ብባርካን ዝፍለጥ ኣስታት 5,000 ብዝሒ ዘለዎ ሰራዊት ካብ 2012 ኣብቲ ዞባ ኣዋፊራ ትርከብ። ኣብዚ እዋን እዚ ድማ ልዕሊ 200 ተወሰኽቲ ወተሃደራትን ወተሃደራዊ ንዋትን ከተዋፍር ምዃና ኣረጋጊጻ ኣላ። እዚ ድምፂ ሬድዮ ኤረና እዩ። ጥጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሰላም፣ ከመይ ትቕንዩ ፍትዋት ተኸታተልቲ መደብ ጠጥዑም ምስ ሬድዮ ኤረና? እዚ ተወትሩ ረቡዕ ዘቕርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም የዘናግዕን ምህርን ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተረኺብና ኣለና። ናይ ሎም ትሕዝቶና ባኦል ስዒድ ናይ ዝተገጥመት ይኣክል እትብል ግጥሚ ዝትንትን ትሕዝቶ ክኸውን እዩ። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ኣብ ዝሓለፈ ቅንያት ይኣክል እትብል ብኣወል ስዒድ ተገጢማ ብኣወል ዝተነበበት ግጥሚ ኣብ ማሕበራዊ ሜድያ ብኹሉ ሸነኻት ኣዘራቢት ኮይና ከም ዝቐነየት ዝፍለጥ እዩ። ንሎሚ ብዛዕባ እታ ግጥሚ ኣብኡ ዘሎ ገለ ቃላትን ክንሪኦ ክንፍትን ኢና። እታ ግጥሚ ከምቲ ንኣወል ዝተረዳእቶ ድያ ትርዳእና ወይ ከምቲ ንዓና ተረዲኣትና ዘላ እያ ንኣወል ትርድኦ? ምናልባት ኣብኡ እትው ኢልና ገለገለ ቃላት ክንሪኦ ክንፍትን ኢና ማለት እዩ። ኣርእስቲ ናይታ ግጥሚ ይኣክል ኮይኑ፣ ይኣክል ኣብዚ ግዜ እዚ ነዚ ናይ ይኣክል ማዕበል ብዝውክል ቃል ድያ ተዋሂባ ዘላ ወይ ይኣክል ንሰብ ይኣክል ድዩ ዝብል ዘሎ? ይኣክል ንጭቆና ድዩ? ምናልባት ኣብቲ ትሒቱ ዝመጽእ መስመራት ክንሪኦ ስለ ዝኾንና ናብኡ ክነብል። ናይ ኣዴና እዩ ንሱ ጠፍ ኣቢልካ ሕቑፍ ይብል ኣብ ሓደ መስመር። ናይ ኣዴና እዩ ንሱ ጠፍ ኣቢልካ ሕቑፍ ክብል ከሎ ኣየናዩ ጠፍ ኣቢሉ ሕቑፍ ዘብል? መን እዩ ጠፍ ኣቢሉ ሕቑፍ ዘብል? ኣበይ እዩ ጠፍ ኣቢልካ ሕቑፍ ዝረአ ዘሎ? ኣብዚ ዝኾነ ንጹር ነገር የለን ማለት እዩ። ንዘባል ንቐይናን ኣርሲና ንዓሪ ይብልካ። በዓል መን እዮም ዘባላትን ቀይናናትን ነይሮም ኣርሲኖም ዘዕረይዎም? ኣርሲንካ ዝዕሪ ወይ ኣርሲንካ ዝዕረ ሓጺን ምዃኑ ኩልና ንስሕቶ ኣይመስለንን። ኣብዚ ግን ንዘባል ንቐይናን ኣርሲና ንዓሪ፣ ስለዚ ነቶም ሰባት እውን ኣርሲኖም ከም ዘዕርይዎም፣ ምናልባት መን እዮም እቶም ዘዕርዩ፣ መን እዮም እቶም ዝዕረዩ ደኣ ንጹር ኣይኮነን እምበር፣ ከምኡ ከም ዝገብሩ እውን ሓቢሩ ኣሎ ማለት እዩ። መድረኽ ይቕየር እዩ ክብል ከሎ ስእሊ ከም ዝዛረብ ኩልና ንፈልጦ መስለኒ። ኣብቲ ቪድዮ ዘሎ ስእልታት እውን መድረኽ ይቕየር እዩ ክብለና ከሎ ናይ ደርግን ሃይለ ስላሰን ስእሊ እዩ ዘርእየና። እቲ ናይ ደርግን ሃይለ ስላሰን መድረኽ ንዕኡ ምቕያር ድዩ ዝሕብረና ዘሎ? ወይ እቲ ስእሊ ኸ ኣገዳስነት ኣለዎ ድዩ? ምናልባት ነዚ ዘሎ ግዜ ክቕየር ምዃኑ ሕብረና እንተልዩ፣ እቲ ስእሊ እሞ ኣገዳስነት ነይርዎ ድዩ? ኣብዚ እውን ገለ ነገር ካልእ ሕቶ ዝፈጥር ትንክፍ ኣቢልዎ ዝሓለፈ ነገር ኣሎ ማለት እዩ። ቀጺሉ፣ "ይኣኽለካ ግዳም፣ ተመለስ ናብ ቤትካ" ይብል ኣሎ። መውፅኢና ምኽንያት ኣወል ፈልጦ ድዩ? ስለምንታይ ኢና ወፂና ዘለና? ወይ ነቲ መውፅኢና ምኽንያት ካልእ መዕለቢ ዝተገብረሉ ነገር ኣሎ ድዩ? ማለት "ይኣኽለካ ግዳም፣ ተመለስ ናብ ቤትካ" ክትብል ከለኻ፣ ሓደ ዝተቐረበ ነገር ወይ ሓደ ዝተወደአ ነገር ከም ዘሎ እዩ ኣወል ዘአንፍተልና ዘሎ። ግን ዝተቐየረ ነገር ኣሎ ድዩ? እንተዘየለ፣ ንምንታይ እዩ "ተመለስ ናብ ቤትካ" ዝብል ዘሎ? ቀጺሉ፣ "ግራት ሞት ምኹስኳስ" ዝብል እውን ኣሎ። መን እዩ ግራት ሞት ዝኹስኩስ ዘሎ? ተቃወምቲ፣ ደገፍቲ፣ ወይ ባዕሉ እቲ ስርዓት? ንመን ምዃኑ ኣብዚ ብንጹር ኣየብርህን ዘሎ። ግራት ሞት ምኹስኳስ ከ እንታይ እዩ? ግራት ሞት ዝኹስኩስ ከ ብዓቢኡ ኣለና ድዩ? እዚ እውን ካልእ ሕቶ ማለት እዩ። ካብኡ ቅጽል ኣቢሉ ነጒዱለ ፍትሒ ካብ ደበና ልዝብ ይብል። እቲ ፍትሒ ካብ ደበና ልዝብ ከም ዝነጎደ ይሕብረና ኣሎ። ስለዚ፣ ሓደ ውዱእ ነገር ፍትሒ ከም ዝነጎደ ሓቢሩና ኣሎ። እቲ ፍትሒ ኸኣ ካብ ደበና ልዝብ ምዃኑ። እቲ ደበና ልዝብ ናይ መዓስ፣ ኣበይ፣ ብኸመይ፣ መነመን ዝገበርዎ ልዝብ፣ ዋላ ሓደ ንጹር ነገር የለን። ግን ነጒዱሎ ፍትሒ ካብ ደበና ልዝብ ኢሉ ሓደ ውዱእ መስመር ኣብዚ ቀሚጡልና ኣሎ። እቲ ፍትሒ ንኣወል በይኑ ድዩ ዝረኣዮ ዘሎ? ንኹልና ድዩ ዝረኣየና? ካልእ ሕቶ እዩ። ምኽንያቱ፣ ከም ዝነጎደ ውዱእ ነገር ነግረና ኣሎ። ቀጺሉ፣ "ሓወይ ምቃል ጎነይ ተመለስ ዓድኻ፣ ይዕለል ኣሎ ሰላም ኣብ ገዛኻ" ይብል። ኣበየናይ ገዛ እዩ ዝዕለል ዘሎ? ኣበየናይ ኣደራሻት እዩ ዕልልታ ዝስማዕ ዘሎ? እቲ ዕልልታ፣ ምናልባት በበይንና ይዕለለልና እንተሎ፣ ክኸውን ይኽእል እዩ። ሓወይ ምቃል ጎነይ ይብል ስለ ዘሎ ግን ንኹሉ ወገኑ ዝጽውዕ ከም ምዃኑ መጠን፣ እቲ ዕልልታ ግን ንኹሉ ዘይኮነ ክንሱ፣ ብኸመይ እዩ ኣብዚ ተመለስ ዓድኻ ይዕለል ኣሎ ሰላም ኣብ ገዛኻ ዝብል ዘሎ ኣወል? ቀጺሉ ምራን ምለስ ኣብዚ ናትና ንግደት ፈኸራ ዝመስል ሕርር ደኣ በል እምበር ንሕናስ ረኺብናዮ ኢና፣ ንሕናስ በጺሕናዮ ኢና ዘስምዕ ምራን ምለስ ይብል ኣሎ። ኣብዚ ናትና ንግደት ከኣ የስዕብ። ሕጂ፣ ኤርትራ ኣብ ንግደት ምህላዋ ሕብረና ኣሎ። ኣብ ንግደት ኣላ ድያ የላን? ኩልና በባዕልና ክንምስክሮ ንኽእል ኢና፣ ግን ኣወል ምራን ምለስ ኣብዚ ናትና ንግደት ታዲድ ብዝተሓወሶ፣ ምራን ክንመልስ ከም ዘለና ወይ መን እዩ ምራን ክመልስ ከም ዘለዎ ከይነጸረ ግን ምራን ምለስ ይብል። ብቐንዱ ግን ኣብዚ ናትና ንግደት እብለና ኣሎ። ኣብ ንግደት ኣለና ዲና? ኤርትራ ኣብ ንግደት ድያ ዘላ? ኣብ ንግደት ተዘየላ ደኣ እንታይ እዩ ክብል ደልዩ? ምናልባት ግን፣ ንዓና ንዕኡን ዝፈላልየና ዘይፈለጥናዮ ንግደት ከይህሉ ኸኣ፣ ካልእ ሕቶ ኸውን ማለት እዩ። ቀጺሉ፣ መን እዩ መፍትሕ ቤቱ ሸይጡ ዋህዮ ደም ዘድቀለ ዶላር ተጎልቢቡ ክፍኣት ተማህለለ እብለና ኣሎ። እዚ ሕቶ እዩ። እቲ ሕቶ መፍትሕ ቤቱ ሸይጡ ዋህዮ ደም ዘድቀለ እብለና። መፍትሕ ገዛና ሸጥና ዋህዮ ደም ዘድቀልና ኣለና ዲና? መን እዩ? ካልኣይ ዶላር ተጎልቢቡ ክፍኣት ተማህለለ እብል። እቲ ስርዓት፣ ንዝበዝሑ ናይ ደለይቲ ፍትሒ ድዮም ወይ ካልኦት ለውጢ ዝደልዩ ብደገን ዘለዉ ሰባት፣ ዕሱባት፣ ደለይቲ ዶላር ምዃኖም ብተደጋጋሚ ብዝተፈላለየ ማሕበራዊ ሜድያ ይገልጽ እዩ። ኣወል ከ ንመን እዩ ደኣ ዶላር ተጎልቢቡ ክፍኣት ተማህለለ ዝብሎ ዘሎ? መን እዩ ዶላር ተጎልቢቡ ክፍኣት ዝተማህለለ? ቀጺሉ፣ "ይኣክል ትብል ኣላ መሬት፣ ይኣክል ሓሬት ወዲ ሓሬት" ትብል። መሬት ሲ ይኣክል ካብ ትብል፣ ምናልባት ረብሪባ ትኸውን፣ ግን ይኣክል ሓሬት ወዲ ሓሬት። መን እዩ ዝራግ? መን እዩ ኸ ጽሩይ? ስለዚ፣ እቲ ሓሬት ወዲ ሓሬት ዝበሃል ዘሎ መን እዩ? እሱ ኸ ናበይ እዩ ክኣኽሎ? እንታይ እዩ ክገብር ይኣክል ዝበሃል ዘሎ? ቀጺሉ፣ ገሊኻ ኣብ መሬት፣ ገሊኻ ኣብ ባሕሪ፣ ግዳም ዝሓደርካ ገዲዱካ ባሕሪ። ኣብዚ ርእስቲ እዚ ወይ ኣብዛ መስመር እዚ፣ ገሊኻ ኣብ መሬት፣ ገሊኻ ኣብ ባሕሪ፣ ግዳም ዝሓደርካ ገዲዱካ ባሕሪ ክብል ከሎ፣ እዚ ባሕርን ሳህራን ዝውሕጦ ዘሎ ሰብ፣ እዚ ኣብ ፈቐድኡ ተጨውዩ ኣበይ ኣለኻ ዘይበሃሎ ሰብ፣ ባህሪ ድዩ ገዲድዎ? ባህሪ ክበሃል ከሎ ከም ንጹር፣ ባህርያዊ ተፈጥሮ፣ ባርዕ ሓዊ ድዩ፣ ማዕበል ድዩ፣ ዝተፈላለየ እሳተ ጎመራ ድዩ፣ ከጋጥም ከሎ፣ እዚ ንዝፍጠር ክስተት እዩ። ኣብ ኤርትራ ከምኡ ዓይነት ሽግር ድዩ ነዚ ህዝቢ ውፅእዎ ዘሎ? ብኸምኡ ድዩ ኣብ ግዳም ዝሓድር ዘሎ? ምናልባት ሸፈፍ ኢሉ ክሓልፎ ሓሲቡ እንተ ነይሩ፣ እታ መስመር ከይተገልጸት ኣብኡ ከላ ክትሓልፍ ትኽእል ነይራ መስለኒ። ምኽንያቱ ካብ ብምስሉይነት ወይ ብዘየለ ነገር ንዓና መውፅኢና ምኽንያት፣ ግዳም መሕደሪና ምኽንያት ባህሪ ምዃኑ ኣመኽንዩ ካብ ዝነግረልና ንዕኡ ክሓልፎ ጥራሕ እዩ ዝግባእ ነይሩ። ቀጺሉ፣ ክርዳድና ቦቂጽና ደምሃይና ክኹመር ይብለና ኣሎ። ክርዳድ ከም ንፈልጦ እቲ ዘይረብሕ እዩ። ስለዚ ንዕኡ ቦቂጽና ደምሃይና ክኹመር ይብል ኣሎ። ስለዚ እቶም ክርዳድ መን እዮም? እቶም ክብቆጹ ተደልዮም ዘለዉ፣ ብድሕሪኡ ኸዓ እቶም ደምሃይ ክኹመሩ ተደልዮም ዘለዉ መን እዮም? ስለዚ ንጹር ነገር ኣብዚ እውን ኣየቐመጠን ማለት እዩ። እቶት ናይ ከርተትና ዓውዲ ጽቀጥ ኣሎ እብል ከኣ ጽንሕ ኢሉ። እዚ ህዝቢ ኤርትራ ኣብዚ ኩሉ ከርተት ዝበሎ ግዜ ጻማ ከርተቱ ዝሓፍሰሉ ዓውዲ ይጽቀጥ ኣሎ ብለና ኣሎ። እቶት ናይ ከርተትና ዓውዲ ይጽቀጥ ኣሎ የስምረሉ እዩ። ስለዚ ዓውዲ ክጽቀጥ እንተኾይኑ ሓደ ሓረስታይ ዓመት ሙሉእ ኣብ ሃልኽልኽ ኣሕሊፍዎ፣ ምህርቱ ኣብ ዝሓፍሰሉ ግዜ ዓውዱ ኣጸራርዩ፣ እቲ ምህርቱ ኣብቲ ዓውዲ ዝሓፍሰሉ ግዜ ይጽቀጥ ኣሎ። ስለዚ ህዝቢ ኤርትራ ኣብዚ ደረጃ እዚ መጺኡ ኣሎ ድዩ? ኣብዚ ኩነታት እዚ በጺሕና ኣለና ዲና? እንተዘይበጺሕና፣ እቶት ናይ ከርተትና ዓውዲ ጽቀጥ ኣሎ ዝብለና ዘሎ፣ ኣየናይ እቶት እዩ ዓውዲ ዝጽቀጠሉ ዘሎ? እዚ ንኹሉ ሰብ ኣብ ወጥሪ እትይዎ ዘሎ፣ ምልክት ሕቶ ኮይንዎ ዘሎ፣ መፍትሒ ስኢኑሉ ዘሎ ኩነታትና፣ ምናልባት እቶት እብሎ እንተሎ፣ ካልእ መግለጺ ክኾን ይኽእል እዩ ማለት እዩ። ተወዲኡ ዓጺድ እብል ከኣ ጽንሕ ኢሉ። ተወዲኡ ዓጺድ እክብ እክብ ኢልና ዓውድና ንኽይድ። ስለዚ እቲ ኩሉ ሽግር ተወዲኡሲ ኣብ ዓውዲ በጺሕና ኣለና። ኣብ መኸይዳ እንተተበጺሑ፣ እቲ ሽሻይካ ዝሕፈሰሉ ግዜ ኣኺሉ ኣሎ። ህዝቢ ኤርትራ ሽሻዩ ዝሓፍሰሉ፣ ዓውዱ ዘኺደሉ ግዜ ኣኺሉ ድዩ? እሞ ነየናይ ዓውዲ እዩ ዳ ዓውድና ንኽይድ ዝብል ዘሎ? ጽንሕ ኢሉ ድማ ሕሰም ክረብሕሉ ዘጣቕዑ ምስ ቃፍላይ እብለና። ሕጂ ንሕሰም ክረብሕሉ ምስ ቃፍላይ ዘጣቕዑ በዓል መን እዮም? እንድሕር ንሕሰም ከጣቕዑ፣ ነቲ ዘሎ ነገር ክረብሕሉ ክብሉ ምስ ቃፍላይ ዘጣቕዑ ሰባት ኣለዉ። ምናልባት ከነጽሮም ምሓሸ። ፈሪሑ ክንብል ንኽእል። እንድሕር ፈሪሑ ኢልና፣ እቲ መስመር ዘይክመጽእ ይሓይሽ ነይሩ። ጽንሕ ኢሉ ድማ፣ ኢሉ ዝዝምር ብጓና ዝዕሰብ የለን ኣይትበሉ፣ ኣለና ከምኡ ሰብ። ጽባሕ ከይመጸ ሕሰብ ተሓሳሰብ እብለና ኣሎ። ስለዚ ብጓና ዝዕሰብ ኣለና፣ የለን ኣይትበሉ እብለና ኣሎ። ጽባሕ ከይመጸ ኸዓ ሕሳብ ተሓሳሰብ። ስለዚ ሎሚ ናይ ምትሕስሳብ ግዜ ከም ዝበጻሕና፣ ነገራት ከም ዝተወድአ፣ ኩሉ ነገርና ከም ዘጽፈፍና፣ ስለዚ ናብቲ ሕሳብና ተሓሳሲብና ንቐጻሊ ጉዕዘና ንእምተሉ ጉዕዞ ከም ዝበጻሕና ኣብዚ ኣወል ሕብረና ኣሎ። ግን ኣብዚ ደረጃ ዝተበጺሑ ድዩ? ብጓና ዝዕሰብ ዝበሃል ከ መን እዩ? ብጓና ተዓሲቡ ነቲ ነገራት ናብ ድላዩ ዝጠዋውየ ኣካል ኣለና ድዩ? ቀጺሉ ኣወል፣ ምዕራፍ ንቕይር ኣለና፣ ትኩር ኢልና ንሕሰብ፣ ንዑናይ ንዓናይ ቡና ኣዴና ነርክብ ይብለና። ኣብዚ ቀንዲ ዛዕባ ክትጽቀጠሉ ዝደለኽዎ፣ ምዕራፍ ንቕይር ኣለና፣ ትኩር ኢልና ንሕሰብ። ምዕራፍ ንቕይረሉ ግዜ በጺሕና ኣለና ዲና? ምዕራፍ ሓደ ነገር ዓጺኻ ናብ ካልእ ነገር ክትሰግር ከለኻ ምዕራፍ ንቕይር ኣለና ክትብል ትኽእል። ዝተዓጽወ ፋይል ኣለና ድዩ? ዝተወድአ ሽግር ኣለና ድዩ? ወይ ኣወንዚፍናዮ ካልእ ጉዳይና ንግበር እዩ ዘስምዕ። ምዕራፍ ንቕይር ኣለና ክብለና ከሎ ኣበይ ዘሎ ምዕራፍ እዮም ዝቕይሩ ዘለዉ? በዓል መን እዮም ከ ምዕራፍ ዝቕይሩ ዘለዉ? ኣየናይ ምዕራፍ እዩ ኸ? ናይ ሽግር ምዕራፍ ድዩ? ናይ ራህዋ ምዕራፍ ድዩ? እንታይ እዩ ራህዋ? እንታይ ምዕራፍ እዩ ዝቕየር ዘሎ? ጽንሕ ኢሉ ድማ ንዑናይ ንዓናይ ቡና ኣዴና ነርክብ ይብል። ቡና ኣዴኻ ክተርክብ እንድሕር ኮንካ ምናልባት ሓደ ኣብ መንገዲ ዘይዕንቅፈካ ጎይኻ ቀልጢፍካ ከም ትበጽሖ ርግጸኛ ንዝኾንካሉ ቡና ኣዴና ነርክብ ክትብል ትኽእል እያ። ስለዚ ዝዕንቅፍ ነገር የለን። ቡና ኣዴና ነርክብ ንእቶ እብለና እንተልዩ ሓደ ነገር ጸፊፉ ኣሎ እብለና ኣሎ ኣወል። ሓደ ዝተወደአ ነገር ኣሎ፣ ዝዕንቅፈኩም ነገር የለን እብለና ኣሎ። ምኽንያቱ ቡን ኣዴና ክነርክብ ንጓየ እንተኾይንና፣ ኣብቲ መንገዲ ዝኾነ ሽግር ክገጥመና ከም ዘይክእል እዩ ዝሕብረና ዘሎ። ግን ኣብ ባይታ ከምኡ ድዩ ዘሎ? ኣወል ካበይ ተበጊሱ እዩ ኣብዚ ደረጃ እዚ በጺሑ? ቡን ኣዴና ነርክብ ክብለና ከሎሲ፣ እንታይ ዝተኣማመነልና ነገር ስለ ዘሎ እዩ? እንታይ ዝሓዘልና ነገር ስለ ዘሎ እዩ ቡን ኣዴና ነርክብ ዝብል ዘሎ? ቀጺሉ፣ ዝመጽእ ዘይመስሎ ናይ ሰብ ዓቕሊ ዘመን እብል ከኣ። ዝመጽእ ዘይመስሎ ናይ ሰብ ዓቕሊ ዘመን። ሰብ ዓቕሊ ዘመኖም ዝመጽኣሎም ዘይመስሎ እብለና ኣሎ። ሰብ ዓቕሊ ዘመኖም መጺኡሎም ድዩ? ዘመን ተቐይሩሎም ድዩ? እቶም ዓቕሊ ዝገበሩ ሰባትሲ እቲ ዘመን ተቐይሩሎም ድዩ? ራህዋ ኮይኑሎም ድዩ? ሰናይ ኮይኑሎም ድዩ? ኣብ ዝደልይዎ ነገር በጺሖም ድዮም? ገና ምስ ዓቕሎም፣ ምስ ትዕግስቶም ዶ ኣይኮኑን ዘለዉ? ዝረኣይዎ ሓድሽ ነገር ኣለዎም ድዩ? ምናልባት ምዕራፍ ንቕይር ኣለና ክብሎም ከሎ ነዚኦም ክኸውን ዶ ክእል? ምኽንያቱ ዝመጽእ ዘይመስሎ ናይ ሰብ ዓቕሊ ዘመን እንተ ኢሉና፣ ውዱእ ነገር ይነግረና ኣሎ። መጺኡ ኣሎ ሓደ ነገር፣ ግን ዝመጽእ ዘይመስሎ ክኣብሎ ነቲ ካልእ ሰብ። ሕጂ ምስ ቀረብና ናይ ሰላም መኣዲ፣ ቃላት ጠፋጢፉ ክሰርሓሉ መጉዲ፣ ዓንዳር ሸውሃት ኩላ ነብሱ ከብዲ ክኣበል። ኣብዚ ሓደ ንጹር ነገር ኣቐሚጡ ኣሎ። ሕጂ ምስ ቀረብና ናይ ሰላም መኣዲ እብለና ኣሎ። ሓደ ውዱእ ነገር ናይ ሰላም መኣዲ ተቐሪቡ ኣሎ። እዚ ናይ ሰላም መኣዲ ንሱ ምስ ተቐረበ ቃላት ጠፋጢፉ ክሰርሓሉ መጉዲ። ነዚ ናይ ሰላም መኣዲ ብዝተፈላለየ ዓይነት መግለጺ ክንህቦ ጀመርና ኣለና ማለት እዩ። በዚ ኣወል ዝብሎ ዘሎ እንድሕር ናይ ብሓቂ ናይ ሰላም መኣዲ ተቐሪቡ ኣሎ፣ ዝተጠራጠርናሉ፣ ዝተሰከፍናሉ፣ ዝፈራሕናሉ፣ ዘይክኸውን ይኽእል እዩ ዝበልናዮ ነገር ክህሉ ኣለዎ ማለት እዩ። በዚ ዝብለና ዘሎ ግን ዝተቐረበ ሰላም ኣሎ ድዩ? ናይ ሰላም መኣዲሲ ተቐሪቡ ድዩ? ጽንሕ ኢሉ ሽዑ፣ ዓንዳሪ ሸውሃት ኩላ ነብሱ ከብዲ። መን እዩ እቲ ዓንዳሪ ሸውሃት ኩላ ነብሱ ከብዲ? ነዚ መኣዲ እዚ ክቕበል ዘይክእል ተባሂሉ ድዩ ኣብ መወዳእታ ዘምጽኦ ዘሎ? ወይ ካልእ ዘይተረኣየ ኣካል ወይ ከዓ ክሳብ ሕጂ ዘይገለጾ ኣካል ስለ ዘሎ ድዩ ኩላ ነብሱ ከብዲ ዝብለና ዘሎ? ንመን እዩ? ብንጹር ኣየቐመጦን። ቀጺሉ፣ ዓይኑ ዘይክእለሉ ናይ ኣሕዋት ሓድነት ክብል ከሎ ኸኣ፣ ኣብቲ ቪድዮ ተደጋጋሚ ናይ ደገፍቲ ህግደፍ ኣብ ደገ ንዘለዉ፣ ኣብ ሰላማዊ ሰልፊ ድዩ፣ ብኣኼባታት ድዩ፣ ኣብ ዝተፈላለየ ኣጋጣሚ ንዘቕርብዎ ነገራት፣ ነቲ ስእልታቶም እዩ ዘምጽኣልና። ስለዚ፣ ነዚ ናቶም ሓድነት ዘይክእለሉ፣ ዓይኑ ዘይክእሎ ሰብሲ መን እዩ? ምኽንያቱ፣ ስእሊ ይዛረብ እዩ ኢልና ኣለና። ስእሊ ይዛረብ እንድሕር ኮይኑ፣ ኣብዚ ከምዚ ክብል ከሎ፣ ነቲ ስእሊ ከምጽኦ ዝኽእለሉ ምኽንያት እንታይ እዩ? ጽንሕ ኢሉ ኸኣ፣ ክርም ዝኸረመት ጸሓይና ክሸርባ ኣብለና። ክርም ዝኸረመት። ጸሓይ ካብ ትመጽእሲ ነዊሕ ገይራ እያ። ጸሓይና ካብ ትበርቕሲ ሓጺር ኣይገበረትን እብለና ኣሎ። ስለዚ፣ ነዛ ጸሓይ ግን ክሸርባ ዝደሊ ኣካል ኣሎ። እምበር እታ ጸሓይሲ ካብ ትመጽእ ነዊሕ ገይራ እብለና ኣሎ። ስለዚ፣ ጸሓይና ድየን በበይነን ኮይነን፣ ኣዒንትና ድዩ በበይኑ ኮይኑ፣ ብርሃን ናይ ምስትምቓር ዓቕምና ድዩ በበይኑ ኮይኑ፣ ኣበይ እቲ ጸሓይና ካብ ትበርቕ ወይ ክርም ዝኸረመት ዝብላ ዘሎሲ፣ ኣበይ ዘላ ጸሓይ እያ? ብድሕሪኡ፣ ጸዊዑ ኣሎ በሃር፣ ባይቶ እሂን ምሂን፣ ሰሪሑ ግዝኣት ሕጊ፣ ነዲፉ ኣሎ ዘመን ይብለና። ጸዊዑ ኣሎ በሃር፣ ባይቶ እሂን ምሂን፣ ባይቶ እሂን ምሂን ተጸዊዑ ድዩ? እሂን ምሂን ክብሉ ዝዓደምዎ ኣካል ኣሎ ድዩ? ናይ ሰላም ወይ ናይ ሓድነት፣ ናይ ፍቕሪ፣ ናይ ግስጋሰ መድረኽ ንምፍጣር እሂን ምሂን ንኽብሉ ዝጸውዕዎ ኣካል ኣሎ ድዩ? ስለዚ ጸዊዑ ኣሎ በሃር ባይቶ እሂን ምሂን። ብኸመይ እዩ ጸዊዑ ኣወል? ብየናይ መንገዲ እዩ ጸዊዑ እቲ በሃር ትብሎ ዘለኻ? ኣብዚ ኸኣ ካልእ ዘይንጹር ነገር ኣሎ ማለት እዩ። ካብኡ ቅጽል ኣቢሉ፣ ሰሪሑ ግዝኣት ሕጊ ነዲፉ ኣሎ ዘመን። ግዝኣት ሕጊ ኩልና ከም ንፈልጦ ቅዋም ይመስለኒ። ስለዚ ሰሪሑ ኣሎ ግዝኣት ሕጊ ነዲፉ ኣሎ ዘመን። እቲ ዘመንሲ ግዝኣተ ሕጊ ሰሪሑስ ነዲፍዎ ኣሎ ብለና ኣሎ። ኣበይ እዩ ደኣ ዘሎ እዚ ግዝኣተ ሕጊ ዝብለና ዘሎ? ምኽንያቱ መወዳእታ ነዚ ከምጽኦ ዝኽእል፣ ነዚ ብምሉእ ክብሎ ዝወዓለ ሓደ መደምደምታ ክገብረሉ ስለ ዝደለየ እዩ። ምኽንያቱ፣ ዝመጽእ ዘይመስሎ ብለና፣ ምስ ቀረብና ናይ ሰላም መኣዲ፣ እዚ ኩሉ ዝመጻሉ ኣጋጣሚታት እቲ ሰሪሑሎ ግዝኣት ሕጊ ነዲፉሎ ዘመን ዝብለና ዘሎ ክኸውን ማለት እዩ። ሕጂ እዚ እንድሕር ክኸውን ኮይኑ፣ ሓደ ውዱእ ሕጊ ተነዲፉሎ ግን ኣይፈለጥናን ኣለና፣ ወይ ቆይሙሎ ኣይፈለጥናን ኣለና፣ ወይ ተዘርጊሑሎ ናብቲ ህዝቢ ኣይፈለጥናን ኣለና ማለት እዩ። ስለዚ ኣወል ኣብዚ ግጥሚ እንታይ እዩ ክብለና ደልዩ? ሓደ ንጹር ነገር ኣየቐመጠልናን። ሰብ ግን በብዝተፈላለየ ዓይነት መንገድታት ክገልጾ ቀንዩን ይገልጾ ኣሎን ማለት እዩ። ስለዚ እቲ ኣብኡ ቀሪቡ ዘሎ ብምሉእ ኣደናጋሪ ዝኾነ ቃላት ንምንታይ እዩ ተደልዩ? ስለምንታይ ኣወል ይኣክል ዝብል ዘሎ? ምኽንያቱ፣ ገና ንዘይተወድአ፣ ንዘይተዛዘመ፣ ንዘይተበጽሐ ምዕራፍ ይቕየር ኣሎ ብለና ኣሎ። ስለዚ፣ ንምስትምቓር ክጥዕም ናብታ ግጥሚ ከብለኩም እየ። የቐንየለይ። ንውንው ተብለኒ ሰንከልከል ብለካ፣ ድግፍ ተብለኒ መን ሓው ኣለካ። ናይ ኣዴና ይሱ ጠፍ ኣቢልካ ሕሉፍ፣ ናይ ገዛና ይሱ ተላዚብካ ዕርፍ። ሓመድ ጽልኢ ንግፍ። መስመር ደም ኣለና ማግኔት መሰረቱ፣ ናብ መዓርፎ ፍቕሪ ስሒቡ ዘእቱ። ከም ቅናት ኣዴና ንሕና ቅናት ሃገር፣ ንኸውን ማእገር፣ ንኸውን ዘንጉሪ። ኣብ ዝጥዕም ግድፍ፣ ኣብ ዝሓጺር ዕምሪ፣ ንዘባል ንቐይናን ኣርሲንና ነዕሪ። ኣነ ንስኻ ንስኺ ከምኡ ኢና፣ ናበይ ከነብሎ ፍጥረትና ኮይኑና። በሊ ስምዒ በል ስማዕ፣ ክሓተካ ዘርእኻ፣ ካበይ ካበይ ኢኻ? ወዲ ጸለም ትልማዝ ኤርትራዊ ዲኻ? መፍቶ ጽላእ ሓወይ ኢኻ እስኻ። መድረኽ ይቕየር እዩ ብሕጊ ተፈጥሮ። መድረኽ ይቕየር እዩ ብሕጊ ተፈጥሮ። ብሰብ ተቐሊሱ ዓንዴል የምዕሮ። ንኹናት ንስደት ምዕራፍ ኢሉ ይሰግሮ። ከምዛ ዘይነበረ ምስ ሕሉፍ ይቖጽሮ። ንኹናት ንስደት ምዕራፍ ኢሉ ይሰግሮ። ከምዛ ዘይነበረ ምስ ሕሉፍ ይቖጽሮ። ይኣኽለካ ግዳም ተመለስ ናብ ቤትካ፣ ኣብ ጎንኻ ዘሎ ሕቑፍ ሓውኻ። መኣዲ ንቀረብ ምጻእ ንገዛኻ፣ ድኳ ቀራሪባ ትጽበል ኣዴኻ። ቃንዛ ምንፍፋቕ ይኣኽለና በቃ። ይኣክል ኣኸለ ግራት ሞት ምኹስኳስ፣ ብልሒ ዓሻ ሓድሕድና ምክሳስ። ነጒዱሎ ፍትሒ ካብ ደበና ልዝብ፣ እንሆ ጋቢ ፍቕሪ ንዓ ንደራረብ። ሓወይ ምካል ጎነይ ተመለስ ዓድኻ፣ ይዕልል ኣሎ ሰላም ኣብ ገዛኻ። እልል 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 እልል። ይቕረ ንበሃል ተላዘብ መጺኻ፣ ሕዙናትና ንብጻሕ ንሳ ንስኻ። ወኹዓት መቓብር ጻዕሪ ጽልኢ ኣሕዋት፣ ግራት መይትካሎ ሎሚ የለን ሸዊት። ዓረር ወዲኡሎ ናይ ኣእምሮ ኲናት፣ ሽርሕኻን ግናይካን ጀሃነብ ስኽተት። ምራን ምለስ ኣብዚ ናህና ንግደት፣ ትብል ኣላ ህድሞ፣ ትብል ኣላ ኣግነት፣ ትብል ኣላ ሃገር፣ ትብል ኣላ መሬት። ጨንገር ዳዕሮ ሰሊዑ ገዋኑ ዘጽለለ፣ መፍትሕ ቤቱ ሸይጡ ዋህዮ ደም ዘድቀለ፣ ዶላር ተጎልቢቡ ክፍኣት ተማህለለ፣ ኣብ ቆፎ ንህብና ተመን ዝጠቕለለ። ይኣክል ትብል ኣላ መሬት፣ ይኣክል ሓሬት ወዲ ሓሬት። ገለና ናብ ባሕሪ፣ ገለና ናብ ምድሪ፣ ግዳም ዝሓደርካ ገዲዱካ ባህሪ። እንካ ኢደይ ሓዞ፣ ኢድካ እሞ ሃበኒ፣ ሓድነት መዝሙርና ብሓደ ንቐኒ፣ ሓድነት መዝሙርና ብሓደ ንቐኒ። ክርዳድና ቦቂጽና ደምሃይና ክኹመር። እስኻ። መንፊትና ኣርቂቕና ሓርጭና ክንጸር። እስኻ። እናተጋደልና ብጽፍሪ ክንነብር። እስኻ። እምባ ዘናድዩ ፍሬዎም ጸጸር። እስኻ ኢኻ ሓወይ። ኣኽለ ኢላ ቤትና ተቐይሩ ማህደር። የብለይን ካልእ። ኣለኽለኽ ገድሊ ጻማ ከይተኸፍሎ። ጸባብያ ገዛና። ራህዋ ከይጠዓመ ክንደይ ሓሊፉሎ። ክንፈቱ ክንጸልእ። ዋርሳይ እኳ ዋርሳይ መምህር ዓቕሊ ኮይኑ ምስ ሞት ድሎ ድሎ። መስሓቕ ጓና ኣይንኹን ከለና ኣይንጣፋእ። እቶት ናይ ከርተትና ዓውዲ ጽቀት ኣሎ። ትድህል ኣዴና። ነጫሎኻ ቀብል መስአይ ድሎ ኣሎ። ምጻእ ንረዳዳእ። ገድሊ ርብዒ ዘመን ዘይፍላይ መትሎ፣ ሜንጠሎስ ዘጽሓየ ዋርሳይ ረመጽ ተዓመሎ፣ ግበሩለይ ከይበለ ዶባት ውሕሉሎ፣ ግበሩለይ ከይበለ ስደት ሰፊሩሎ። ተስፉ ኢረመሰን ገና ምስ ዓቕሙሎ። ንሱ እኳ ዘይበለ ሕሳብ ዕጸውለይ፣ መን ንመን ክዓጹ ዓቕለይ ዝደሞዘይ፣ ንዒ ንዑ ንዓ ግዳ ተወዲኡ ዓጺድ፣ እክብ እክብ ኢልና ዓውድና ንኸይድ። ሓደ እንድዩ ድምጽና ከም ህርመት ልብና፣ ድኹም ክተረልና ሕሙም ክሓውየልና፣ ከምቲ እንደልዮ ከም ባህጊ ውሽጥና፣ ኣብዚ ሓድሽ ምዕራፍ ንሓዝ ቆጸራና። ኣብዚ ንውሓት ግዜ ሰብ እዩ ተሰሪሑ፣ ኣብቲ ጽንኩር እዋን ጉዲም ተበሊዑ። ሕሰም ክረብሕሉ ዘጣቕዑ ምስ ቃፍላይ፣ ዕምሪ ሽርሖ ምሕጸር ንዓ ንምከር ሓወይ። በዚ ወገንካ በቲ እዩ ሕዛእተይ፣ ጥለሞ ማሕላኻ ማሕላይ ኣኽብረለይ። ሓወይ ከይቀርበኒ ጣሻይ ሕጸሩለይ ኢሉ ዝዝምር ብዋና ዝዕሰብ የለን ኣይትበሉ ኣለና ከምኡ ሰብ። ጽባሕ ከይመጸአት ሕሰብ ተሓሳሰብ፣ ምዕራፍ ንቕይር ኣለና ትኩር ኢልና ንሕሰብ። ንዕናይ ንዓናይ ቡን ኣዴና ነርክብ። ሓወይ ኢኻ ንስኻ ወደቦይ ወደደይ፣ ሓድነት መዝሙርካ ኣስላማይ ክስታናይ፣ ኣብ ስደት ዘለኻ ተፈሊኻ ካባይ፣ ዓዲ ዘለኻ ጥቓይ ኣብ ጎነይ፣ ስደት ዘለኻ ተፈሊኻ ካባይ፣ ዓዲ ዘለኻ ጥቓይ ኣብ ጎነይ። ብውሻል ዓንዲ ሕቖ ደው ዝበለ ተመን፣ ዝመጽእ ዘይመስሎ ናይ ሰብ ዓቕሊ ዘመን፣ ሕጂ ምስ ቀረብና ናይ ሰላም መኣዲ፣ ቃላት ጠፋጢፉ ክሰርሓሉ መጉዲ፣ ዓንዳር ሸውሃት ኩላ ነብሱ ኸብዲ፣ ይኣክል ትብሎላ እዛ ሓላል ዓዲ። ዓይኑ ዘይክእለሉ ናይ ኣሕዋት ሓደነት፣ ብቕርሺ ዝጥበር ዝተጀልዐ ሸውሃት፣ ንድሕሪት ዝቖጽር ዝገምጠለ ሰዓት፣ ብወገን ክፈሊ ዝፈለየ ጉዋ፣ ጉዋ ምዕቡል ቁሸት፣ ልቡ ክጸጋገን ይእከል ኢላ እዛ ቤት። መትከል ከም ሃመማ ዘይትክል ኣብ ዕላማ፣ ወይ ጽገብ ወይ ጸይቕ ምድቕዳቕ ኣብ ጸባ፣ ደም ካብ ደም ክንጽል ዘዕጠቕዎ ቀርኒ ንማሕጎማ፣ ቀቢሕ መቓላይ ንዓጽምስ ብላማ፣ ሸባብ ከም ገበጣ ከግዕዛ ከዕርባ፣ ክርብ ዝኸረመ ጸሓይና ክሸርባ፣ ዘመነ ሕድገት እዩ ጉጉይ እውን ክናሳሕ መርሓባ። ኣብዚ ሓድሽ ዓመት ናይ ገዛና ድግስ፣ ኣብዚ ውኩብ ቀጽሪ ናይ ሓድነትና ዳስ፣ ዘለኻ ብኣካል ዘየለ ብመንፈስ፣ ዕላልና ክምቅር እዩ ሰሓቕና ክምለስ፣ ሃገር ዝመዝሙርና ንዑ ንተሓወስ። ከምዚ ይብል ኣሎ ማያት ቀይሕ ባሕሪ፣ ግደፈኒ ኣክል ተገዘት ኦ ማእከላይ ባሕሪ፣ ደቀይ ትብል ኣላ እዛ ሓላል ምድሪ፣ ትሕቁቁፍ ነብል ኣይነእቱ ቁሪ። ለባም እዩ ዝደሊ ዝለባም እዋን፣ ጸዊዑ ኣሎ በሃር ባይቶ እሂን ምሂን፣ ይኣክል ፍልሰት ምስባሕ ጥፉእ ወገን፣ ስሩሕ ግዝኣት ሕጊ ነዲፉ ኣሎ ዘመን። ምሕለልካ ኣለኹ ውሕጠልካ ጸጸር፣ እምሕለልክ ኣለኹ በቲ ሓንቲ ማሕዘል፣ ገዓት ከይዘሓለት ሓንግር ተሓናገር፣ ኣብዚ ሓንቲ ጻሕሊ ጻሕሊ ፍቕሪ ሃገር፣ ኣነ ስኺ ንስኻ ኣብ ገዛና ንከር፣ ኳናን መጫፈርን ሽጣርኡ ሓንግር። ዓወት ንሓፋሽ! هذه إذاعة إرنا. هنا إذاعة إرنا الدولية. ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎም ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ወይ radioerena@yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፍለይ ከም ትኽእሉ ከዘኻኽረኩም ደሊ። ብዝተረፈ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሙ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።